ኣታ ደግ። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ክረምቲ፣ ዛሕሊ፣ ኩሉ ሙሉ ቦትኡ ድዩ? ተመስገን፣ ተመስገን። ብባይ በኩሉ እውን ተመስገን፣ ኩሉ ቦትኡ እዩ። ሓድሽ ስቱዲዮና ከመይ ሪኢኹም ኣሕዋት? ሓድሽ ስቱዲዮ ቀያየርና መፂና ኣለና። ኣሜን። ፈቲኹሞ ዶ? እስተ ፈቲኹሞ ኣብ ኮመንት ፈቲናዮ ኢልኩም ጸሓፉ። ድሕር ምጽሓፍ ተታኪኩም እዛ ቪድዮ ላይክ ግበርዋ። በቃ ላይክ ምግባር ንባዕሉ ሓደ ምልክት እዩ። ሕዚ ምቕጻል ጠፊእኹም፣ ተጣፊእና፣ ብጣዕሚ፣ ብጣዕሚ ተጣፊእና። ሰላም ከም ዘለኹም ለይ ተስፋ ይገብር። ሕዚ ናብ ቪድዮና ከእተወኩም እየ። ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ኩሉ ሙሉ ኣብ ቦታና ተረኺብና መጺና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓድሽ ዝኾንኩም ሰባት ተሃሊኹም ሳብስክራይብ ብምግባር ቤተሰብ ኹኑ። ብምቕጻል ነዛ ቪድዮ እዚኣ ድማ ላይክ ምግባር ኣይንረስዕ። ሕዚ ናብ ቪድዮና ከእተወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ ቪድዮና መጀመሪ ክኾንና ብዚ ንጀምር። እንታይ እዩ? ኣሕዋታ ኢና ንርኢ ኣለና፣ በይዛኹም። ኣሕዋት ኣረዱኒ፣ ኣረዱኒ፣ እንታይ እዩ? ወዲ፣ ጓል፣ እንታይ? እሺ ኣሕዋት፣ እዚ ቪድዮ ምስ ረኣናዮ እዩ። ማለት ኣነ እዚ ክብል ኣይደልን። ወዲ ጓል ከይተረድአኒ ብዙሕ ነገር ክዛረብ ኣይደልን። ዝተረደእኩም ተሃሊኹም ግን ኣብ ኮመንት ንገሩና። ንቐጽል ሕዚ። እሺ ኣሕዋት፣ ካብዚ ምቕጻል ድማ ዘርእኩም ቪድዮ ማለት እዩ። መንግስትን ህዝብን ከመይ እዮም ዘለዉ፣ እቲ ኩነታት ዘለዉ ሕዚ ማለት እዩ። እስቲ ንርአ። ኧረ ሃቦ በይዛኻ፣ ኧረ ሃቦ ንህዝቢ መንግስቲ። ሃቦ፣ ኧረ ሃቦ፣ ዋይ። ሃቦ፣ ሃቦ፣ በይዛኻ። እሺ ኣሕዋት፣ ቪድዮ ምስ ረኣኹሞ እዩ ከቢድ እዩ። ማለት መንግስትን ህዝብን ዘለዎ ኩነታት ከምዚ እዩ። እዚ መንግስቲ ከምዚ ገይሩ ንህዝቢ ሃህ ክብል ህዝቢ ምልስ። እሺ ኣሕዋት፣ እስካብ ምቕጻል ድማ ኣብዚ እንታይ ይብለና ኣሎ? ኣገላልጻ ዕዋላን ፋራን ፍልልዩ ስምዑ። እሺ። ማለት ብዓቕሚ ኣነ እቲ ዝፈልጦ ዕዋላ፣ ማለት ኣነ ይበጻሕክዎን በዚ ኣጋጣሚ ንዕዋላ ምዃን ማለት እዩ። ዕዋላ ማለት ሲ፣ ገለገለ ወዲ ኣስመራ ጥራይ ዝመስሎም ኣለዉ። ኣብ ከባቢ ወይ ካብ ኣስመራ ወጻኢ ዝውለድ ፋራ ብልዎ እሱ ይኮነን። ኣብ ኣስመራ ብዙሓት ፋራታት ኣለዉ። ኣብ ካልእ ደይትጽበዮ ዓድታት ድማ ብዙሓት ዕዋሉ ኣለዉ። ሕጂ ዕዋላ ትርጉማ ቃል ብቓላ ዕዋላ ማለት ኣብ ሓዘንካ ምሳኻ ዝሓዝን ዘይገድፈካ እሙን ማለት እዩ። ኣብ መርዓኻን ሓጎስካን ሸኽስያ ገይሩ ደማዕርገካ። ተረዲእካ ኣሎ? ጅቡኡ ነጊፉ ድሓድር ለጋስ። ምርካብ ድፈልጣ ረኺቡስ በናዕናዕ ደይብል ተማቒሉ ድነብር ማለት እዩ። ምስኣን ድማ ደስተሓምላ ተስኢኑ ኸኒ በቃ ኣይዕጨጨን እዩ። ይኽእላ እዩ። ምኽንያቱስ፣ ኣብ እንዳ ኮርያ ድቅስ፣ ኣብ ኣኽርያ ድቅስ። ዕዋላ ኣብ ኩሉ ስለ ዝኾነ፣ እቲ ምርካብ ፈልጦ፣ እቲ ምስኣን ፈልጦ። ሕጂ ብልጽ ዝበለ ሰብ እየ ድገልጾ ኣነ ንዕዋላ። ብሓፊኡ ንወዲ ኣስመራ ወይ ነቲ ወዲ ባሻውል ወይ ነቲ ኣብ ኣስመራ ውሽጢ ዘለዎስ ኣይኮነት ትምልከት እታ ዕዋላ። ዕዋላ ድባልስ ኣብ ነፍሲ ወከፍ ዞባታት ዘሎ እዩ። ካብ ኣተሓሳስባ እዩ። ከምዛ ደዕለልኩኻ ሕጂ ተኾይናሲ፣ ኣብ ብዙሕ ቦታታት ኣለዉ ከምዚ ዓይነት ሰብ፣ ተማቒሎም ድበልዑ፣ ሓወይ ሓፍተይ ድብሉ። ፋራ ማለት ድማ ክገልጸልካ በንጻሩ፣ እሺ። ፋራ፣ ከመይ ኢለ ከረድአካ መሲልካ? ኣብ ጽማቕ ባንተ ኣለኽ ኣይለኽን ምሽ? በቃ እንታይ ይበሃል? ምስ መን እንታይ ትዕልል? ናይ ብሓቂ ምስ ኣቕሽትስ ናይ ዶና ኣዕልሉ። የለ ባዕሉ። ሕጂ ምሽ ኣሎ እንታይ ይበሃል? እንታይ ስነ ምግባር ደይብሉ ሰብ ድማ ፋራ ይበሃል ማለት። ኣብ ተወለደ ወለድ። ሕጂ በስመራ የለውን ማለት ኣይ ብዙሓት ኣለዉ። ኣብ ካልእ ገጠራት ከኣ ኣለዉ። ሕጂ እቲ ቦታ ኣይፈልዮን። እሺ ኣሕዋት፣ እዛ ቪድዮ ዝረኣናያ እያ ማለት ናይ ፋራን ናይ ዕዋላን ኣፈላላይ ኢና ሰሚዕና። ብዝተኻእለና ዓቕሚ እስቲ ዕዋሉ ንኹን። ዕዋሉ ማለት ዕዋሉ እዚ ንፈልጦ ዕዋላ ማለት ዘይኮነሲ እቲ ዝገለጸልና ዓይነት ኣገላልጻ ዕዋሉ ንኹን። ፋራሩ ንዘይምዃን ነጻ ዓርስቲ። እሺ ኣሕዋት፣ ኣብዚ ድማ እንታይ ድና ኣሎ? ጥራጥ መጺኒ። እሺ። ተገሪሙ ልበይ ደነቕ ኢሉ ብዛ ቆልዓ፣ ክንድዚ ጥራጥስ ብዙ ናብራ እንታይ በሊዓ፣ ንፍቕረይ ትኾነ ጠራጢትያ ለሰክዐት፣ ምስኣ ምሕዳር ማለት ብቲ ሙቖት፣ ብቲ ሙቖት። ኣቱም ሰብ ሓሞኹም ንዛ ቆልዓ ሃየ ንገሩለይ፣ ጽንዕ ኢላ ሰብ ዝወደቀት ሓረለይ። ኣደናጊጻታ ልልበያ ምልፈርሕ ገይራ፣ ወዲራ ናይ ጥራጥ መሳርያ ተዳልዋ ከይትህሎ ታፈንጅሮ ጥንቅቕ በሎ፣ ኣፈሙዝኺ ቀይርዮ ናብ ሓሸንገ ስደድዮ። ጥራጣ ክፈርሕ ክራማት ብልበይ ስምዑኒ ፋሚሊ ከካፍለኩም ውሽጠይ። ዝሓወይ፣ ዝሓወይ፣ ስምዐኒ ሶልካ። ማለት ብዛዕባ እዚ ናጥራጥ ገለገለ እሞ ይጽንሐልካ፣ ድምጽኻ ተጠቐመሉ። ተጠቐመሉ ሕደግ። ጥራጥ ኣፈሙዝ ገለ መለ ይትበለና ኣብዚ ምስ። እሺ፣ ኣሕዋት፣ ካብዚ ምቕጻል ድማ ኣብ ስታይልና ኣሎ ግመ ዝኾነት ሓሶት። እሺ፣ ናምቲ ሓሶት። ውይ፣ መጺኡ እንዲ ደኣ። እዚ ድዩ ደኣ? እወ፣ ንሱ። ዋይ፣ እምበር? ዋይ፣ ወደይ። ኣቲ ከመይ ዝበለ በጽሒ እንዲኺ ደኣ ትጻወትሉ ዘለኺ? ዋይ። መጺኡ። ከመይ ውዒልካ ማዕረ? ተኽለ፣ ደሓን ዶ ውዒልካ? ከመይ ውዒልኪ ማማ? ከመይ ኣለኺ? ውዒልካ? እግዚኣብሔር ይመስገን። ደሓን ዶ ውዒልካ? ኣንታ ብሩኽ ወደይ፣ ብወረ ጥራይ እታ ስምካ ኣጽኒዕናያ። ሎሚ ጽባሕ ከላልየኪ እንዳበለትኒ። ከመይ ኣለኽን ጥዕና? እግዚኣብሔር ይመስገን። እግዚኣብሔር ይመስገን ዝወደይ። ኣብዚ ከባቢ ኣለኹ ምስ በልካኒ እንዴ ምስ ማማ ሰላም ዘይበሃሎም ኢለ ጸዊዐካ። ጽቡቕ ጌርኪ፣ ብኡ ከለና ከኣ ተላሊና እንታይ? ሓደ መሓዛይ ተላልየ ኣለኹ ምስ በለትኒሲ ግርም ኢሉኒ። ካብ ምስ ወዲ ከተዕልል፣ ካብዚ ንዓሰብ ብእግርኺ ተላኢኽኪ ምጽእ ክትብላ እያ ትመርጽ። ኣቲ ማማ። እንታይ ከም ዝገበርካላስ ማማ ትብለኒ። የ፣ ንሓደ ወዲ ተፋሊጠ ኣለኹ። ዋ፣ ኣነ ኸኣ በቲ ኢንተርነት ዲኹን ደኣ ተፋሊጣ ኮይና ኢለስ በቲ እንታይ ኢኻ ትብሎ? ኣሃ፣ ፌስቡክ። ብኡ እንዲቲ ትብጻሕኩም ዝካየድ ደሎ? ኣነ ኸኣስ ብኢንተርነት ደኣ ተላሊኺ ኢኺ? ኣይኮንኩን። እንታይ ደኣ ብኣካል? ንዓይን ልዋምን ግን ኣምላኽ የራኺብና። ጽቡቕ፣ ጽቡቕ። ኣነ እኮ ሕጉስቲ። ክርእየካ ከለኹ እውን ጥዑይ ኢኻ ትመስል ዘለኻ። ማራ ጥዑይ እዩ። ክንዲ ልዋም ግን ኣይመጽን እዩ። ጓላ ኮይናታ ደኣ ከይትብለኒ እምበር፣ ሓደ እዋንሲ ካብ ትምህርቲ ተፈዲሳ እናመጸት፣ ዓይና ክሳዕ በርበረ ዝመስልሲ ብብኽያት ጸጥ። ዋ፣ ኣንቲ እንተኾንኪ፣ ኣስቅጥ በልን እንጀራ ብልዒ። ዕጭ ዓሚ። ዋ፣ እንታይ ደኣ ጨኒቕዋ ኢለ ናብታ መሓዛኣ ተኸድኩስ፣ ኣይ ሓደ ወዲ ሰፈራ እንድዩ ከምዚ ገይሩ ብመንኮባ ተሓዛስ ሒዝካኒ ኢላስ ብብኽያት ክትመውት ደልያ ትብለኒ። ዋይ! እሞ ኸኣ በዚ ሎሚ? ምእዝዝቲ ጓል ገይሩ ሂቡኒ ወደይ። ንኣምላኽ ኣነ ኣመስጊነ ኣይጸግቦን እየ። እሞ ተኽለ፣ ንዓ ከይንሕዘካ ንስኻ ስራሕካ ኺድ። ኣብ ቅድሚ ስራሕ ኣይትጽናሕ እዩ። ሓደ መዓልቲ ኸኣ ገዛ ሒዛትካ ትመጽእ እሞ ብሓደ ቡን ንሰቲ። ደስ እንዳበለኒ። ጽቡቕ ሌላ እሞ ማማ። መን ኢኻ ዝበልካኒ ስምካ? ተኽለ። ዋይ፣ ጥዕምቲ እሶም። እዞም ደቂ ሎሚ እዮም ከም ገለ እምበር፣ እዞም ካብ ተኽለ ንቕድሚት ዘለኹም ጥዑያት ኢኹም። ጥዑያት ኢኹም ንስኻትኩምሲ። በል ጥዕምቲ ቡን ገይረ ክዕድመካ እየ ኣብ ገዛ። ሕራይ፣ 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 ሕራይ ዝወደይ። ሂደ በል። እሺ ኣሕዋት፣ እዛ ቪድዮ ምስ ረኣናያ እያ። ግን ኣበይ እዩ ዝሕሶት? ኣይተረድአንን። ኣብዚ ጽሑፍሲ ግመ ዝኾነት ሕሶት እዩ ዝብል ነይሩ። እዚ ሕሶት ግን ናይ መን ምዃኑ ኣይተረድአንን። ናይ ማዘር ዓፈና ድዩ? ኣይተረድአንን። ዝተረድአኩም እንተሃልዩኩም ኣብ ኮመንት ጽሓፉልና፣ ንቐጽል። ኣብዚ ድማ እንታይ ዶና ኣሎ? ቀብዛር ዝኾነት ዶና። እሺ። ኣነ ሎማዓንትስ ክዛረብ ኣይመጻኹን፣ በቃ ከምዚ ዓይኒ ብዓይኒ እንዳተጠማመትና፣ ምስዛ ቀያሕ ክዳን፣ ምስዛ ጻዕዳ ክዳን ጌርናዮ ዘለና፣ you know፣ ኣይ ኮንታክት ዝበሃል ኣሎ። ሰለል ተብለኒ ብዓይንኻ። እዋ። ሰለል የብለካ። ፍሽኽ ትብለኒ። ፍሽኽ ክብለካ። እ? ኔሮን፣ ኔሮን ግደፍ፣ ኔሮን ኖ፣ ኖ። ኖ፣ ኖ፣ ዳንተ ገና ኣብ ተንሳፍፍ ይገብሩ። ኖ፣ ኖን ግደፍንሲ ገና እኮ ይኣኸለን ዘሎ ሰዓት ናበይ ዳ ትወኽዳ። ኖ፣ ኖን ግደፍንሲ። ወይነ፣ ኣንተ እኮ ናይ ምንጪ ናይ ሰሓቐይ እኮ ኢኻ ትፈልጥ ኢኻ። ዓለም ብዘይ ብኣኻ ኮንቶ፣ ዓለም ብዘይ ብኣኻ ምድረ ትዕግስቲ ሃበና ጎይታይ። ንቐጽል። ዓለም ብዘይ ብኣኻ ሳህራ። እቶም ዝሕውሉልኪ ዘለዉ ኣይስምዑ። ዋ። ኖ፣ ኖ፣ ዲኮነ፣ ኖ፣ ኖ። ዋ፣ ፋሚሊ ደቂ ሹቕ እዮም። ደቂ ሹቕ እዮም። ጥራይ ሕማቕ ኣይዛረብ፣ ክፉእ ኣይዛረብ። ወለደይ ኣይጽርፍ እምበር ኣብዚኣ ሓንሳብ ናጽነት እኒኦ። ጽንሒ። ኣብዚኣ ዓምና ሓንሳብ ኣወዳኣያ ትብል ዘለኻ፣ ፈሊጠካ ኣለኹ ኣበይ ከም ዘለኻ። ፈሊጠካ ኣለኹ፣ ነጊረካ ኣለኹ። ሰላሕ ኢልካ ካብታ ዘለኻያ ተመለስ። ኩላ ኣበይ ከኣ ኣጽንዕ ሬካ እኳ ኣይደለኹ። ወይለ፣ እዚ ሰብ ካልእ ካልእ እዩ ዝገብር ዘሎ። ኩሉ ሰብ ሕማቕ እዩ ዘሎ። ኣነ ይፈልጦ። እሺ ኣሕዋት፣ እዚ ቪድዮ ምስ ረኣናዮ እዩ ሜሮን ኩሉ እዮም ቀልዲ ይወስድ ዘሎ። በይዛኻ ሜሮን ሕደግ ማለት ቀልድን ቁም ነገርን ፍለ ሓደ ሓደ ግዜ። ሓና መርዓ ኢና ንጽበ ኣለና ኣብዚ ግዜ እዚ። ተመርዓ። ምስዛ ሓፍትናስ ጽቡቕ ተራዳእዳ ኮንኩም ትመስሉ። ሎሚ ካብ ትግራይ ዝተዘርግሐ ዘሕዝን ዜና፣ እዚ ትሪእዎ ዘለኹም ህፃን ተቐቲሉ ተረኺቡ ኣሎ። ህፃን ናኦድ ተኽላይ ኣብ ከተማ እንዳባጉና ከም ዝተጨወየ ዝዝከር ኮይኑ፣ እቶም ጨወይቱ ድማ ንስድራ ቤቱ 2 ሚልዮን ብር ኣምፅኡ እናበሉ ከፈራርሑ ከም ዝቐነዩ ኣብ ፌስቡክ ክዝርጋሕ ቀንዩ ማለት እዩ። ሎሚ ዕለት ኣብ ዝተዘርግሐ ድማ ኣብ እንዳባጉና ናብ ሽረ ዝወስድ መገዲ ከባቢ ክሪቸር ዝበሃል ቢንቶ፣ ኣብዚ ትሪእዎ ዘለኹም ቢንቶ ማለት እዩ፣ ተቐቲሉ ተረኺቡ ኣሎ። ኣብዚ ሕጂ ሰዓት ሬስኡ ኣብ ሕክምና እንዳተመርመረ ይርከብ። ኣብ ህፃን ዕድምኡ ብግፍዒ ተቐቲሉ ብጣዕሚ ዘሕዝን እዩ። ፈጣሪ ኣብ ገነት የንብሮ ማለት እዩ። እዚ ኣብ ትግራይ ቀጻሊ ንሪኦ ዘለና ነገራት ናይ ቅትለት ሰሙን ሰሙን ብጣዕሚ ዘሕዝን ኮይኑ፣ ሓደ ካብዚ ትግራይ ናብ ከምዚ ወዲቓትሉ ዘላ እቲ ዝሓለፈ ኩናት ጠንቂ እዩ። ኣብዚ ለንቀነ እውን ስቶፕ ዎር ኢን ትግራይ፣ ኩናት ክህሉ የብሉን እናበሉ ብዙሓት ሰባት ጎስጋስ ይገብሩ ኣለዉ። እዚ ብታሕቲ ዝግበር ዘሎ ጎስጋስ ድማ ክተባባዕ እዩ ዘለዎ። ውፅኢት ናይ ኩናት ድማ እቲ ህዝቢ ኣይጠዓሞ፣ ገለ ኣይጠዓሞ፣ መጠረሽኡ ድማ ንህለኩም ከምዚ ዓይነት ጭካነ እንዳበዝሐ ይኸይድ ኣሎ ማለት እዩ። ብጣዕሚ እዩ ዘሕዝን፣ ልቢ ዝሰብር ማለት እዩ። ሰላም ንኩሉ ወዲ ሰብ ይፍጠረሉ እንዳበልኩ፣ ንወለዲ ናይ ህፃን ግን ሕማቕ ተረኺቡ ጽንዓት ይሃቦም እናበልኩ ኣየሳእነና። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት ብጣዕሚ ልሕዝን። እንታይ ዓይነት ናይ ጭካነ ዘመን ኢና በፂሕና ክርደአኒ ይኻለይ። ከመይ ገይሩ ነፍሶም ገይሩሎም እዩ ኣነ ገሪሙኒ። ንዚ ንእሽቶ ቆልዓ ንምቕታልሲ ከመይ ገይሩ እዩ ፈቓደኛ ኮይኑ ነፍሶም ኣይተረደአኒ። ብምቕፃል እንታይ ምባል ይከኣል? ንቤተሰብ ጽንዓት ይሃቦም፣ ንዚ ቆልዓ ድማ መንግስተ ሰማያት የዋርሶ ክብል ይደሊ። ንቐጽል ሲ። ዝተውዚ ድማ እንታይ ኢሉና ኣሎ? ከምዚ ገይሮም ይሰርቁ ኣለዉ። እሺ። ኣብ እንዳ ቀምቃማይ ወይ ከዓ ኣብ እንዳ መሻጢ ከምዚ ሕጂ ዘርእየኩም ገይሮም ይሰርቁ ስለ ዘለዉ፣ እሺ። ካብ ከምዚ ኣዚኹም ኣዚኹም ክትጥንቀቁ ኣለኩም። እሺ። ከመይ ገይሮም ከም ዝሰርቁ ዘለዉ ሕጂ ከርእየኩም እየ። ቅድሚኡ ግን ፎሎ በሉኒ ኢኹም። እዛ ትሪእዋ ዘለኹም እዛ ጨርቂ ንቕምቀመላ፣ ከምዚኣ ገይሮም ይሕዝዋ። ሽዑ ነታ ካቴና ከምዚኣ ገይሮም ከፊቶም፣ ከምዚኣ ገይሮም ይሰርቁዋ ማለት እዩ። ሕጂ ስኻ ኣይትርእዮምን ኢኻ ነዚኣ። እሺ። ድሕሪኡ ከምዚኣ ገይሮም እዚኦም ኣብ ጅቦም እትዮም፣ እዚኣ ንግፍ ንግፍ ኣቢሎም ይሰርቁኻ ማለት እዩ። ከቢድ እዩ። ተቐምቂምኩም ምስ ወዳእኩም፣ ክሳድኩም ኩሉ ግዜ ቸክ ጌርኩሞ ምኻድ ልመዱ ኢኹም። ክትሕግዘኩም ተስፋ እናገበርኩ። እሺ ኣሕዋት፣ እዛ ቪድዮ ምስ ረኣናያ ዓብዪ ምኽሪ እዩ። የቐንየልና ዝሓወይ። ብምቕጻል፣ እዛ ዝወሰድካያ ምለሰሉ። ብኡ ጌርካ ክትወስዳ ድዩ? ምለሰሉ። ዝተወዚ ድማ እንታይ ኢሉና ኣሎ ኣሕዋት? ማይ ኣሰታትያ። እሺ። እውይ፣ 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 እውይ። ኣታ ከምዚ ጌርካ ማይ ኣይሰተን እዩ። ከመይ ኢኻ ሰትዩ? እንስሳ ዲኻ? እንታይ ማለት? ጌርካ ኣይስተን እዩ። ከመይማ? ከምኡ ኣይኮነን ዝስተ። መጀመርያ ማይ፣ እሺ። ቅድሚ ምስታይካ ኮፍ በል። ሴድያ ተሃሊካ ኣብ ሴድያ፣ ኣብ ሴድያ ተዘይኮይኑ ኣብ ዝኾነ ወላ ማቻፔሊ ተዘይክኢልካ ኣብ ብሩኽ፣ ኣታ ብሩኽ። ሽዑ እንታይ ትገብር መሲልካ? ኣብ ኩባያኻ ከምዚኣ ጌርካ ማይ ትቐድሕ። ኣይዋ። ሽዑ ብየማንካ ትሕዛ ማለት እዩ። ቢስሚላህ ኢልካ ኸዓ ኣስተማቕሮ። እቲ ማይ ካብ ኣፍካ ብሻሕለላኻ ገይሩ ናብ ከብድኻ ናብ መዓናጡኻ ክወርድ ከሎ ኣስተብህለሉ። እሺ ኣሕዋት፣ እዛ ቪድዮ ዝተኣኽለና ማለት ዝሓወይ ካሊእ ጸገም ፍታሕ። ማይ ከመይ ጌርካ ይስተ? ማይ ሲ እዚኣ ኣላ ማይ በቃ ተወዲያ። ስቶ እዚ ድማ እንታይ ኢሉና ኣሎ? ከይተማሃርካ ሜክኣፕ ክትኽእል ከለኻ። እሺ። መፅንሒ ቅንድብ ከመስተኻኽለልኪ። ንምንታይ ኢኹም ደሊኽዮ? ንበርዝዴይ ድዩ? እወ፣ ንበርዝዴይ። ኦኬ፣ ኣቲ ንኹሉ ይኾን እዩ ገፅኺ። ዋላ ንመርዓስ ይኸውን እዩ፣ ገርመኪ ዝሰርሐኪ ዘለኹ ንኹሉ ይኸውን እዩ። ገርመኪ ክስ ዓይንኺ ደስ ክብል ጓለይ። ዓይንኺ ስፍሪ በቃ ደስ ክብል። ውይ፣ ንዓይኒ ሰብ የሆነ ርኢ ቢካይ ደስ ዝብለካ ነገር ወደኒ። እወ። ከም ደስ ክብል መዓት ዓይንኺ። ጽንሒ እዚኣ ነገርካ። ብዙሕ ሜክኣፕ ሰይድልክን ከም እንደጋጠማ ተፈጥሮ መልክዕ ብጣዕሚ ደስ ዝብል። ደስ ኣሉ። ባዕለይ እየ ሰሪሐ ዝብል። እዋ፣ እዋ። ኣንቺ ናይ ገጽ ከለር በቃ ምስ ፋውንዴሽን ከለር ማች ገይሩ በቃ ካልእ ታሪክ ኮይኑ ደስ ክብል ኮይኑ በቃ። ሄሎ፣ ወይ ዛምበይተይ ይሰርሕ ኣለኹ እየ፣ ቻው። ቢዚ ኢኺ ብጣዕሚ። እው፣ ብጣዕሚ ዛምበይተይ፣ ወይ ሜክኣፕ ትብል ኣለኩ እያ፣ ናብ መርዓ እኒዋ ሳኻ ጓለይ። በቃ ይኸው። ኣሕዋተይ፣ እዚ እንታይ እዩ? ደስ ኢልካ በቃ። ቀስ እናበልካ። እሺ፣ እሺ፣ መዓር። ኣቲ መንዲ ከመሰለኒ ጽንሒ እስቲ፣ ብጣዕሚ ንፈትያ ደራፊት እኒኣ ጽንሒ። ሻኪራ፣ ሪሃና፣ ሪሃና፣ ሻኪራ እኮ ቀያሕ እያ። በስመ ኣብ። ኩለን ኢኹም እዛ ምሳ ትርእየን እሞ፣ ኢለን ዝኸዳ ብጣዕሚ ንፈትዮ። ዘንቤተይ። እንታይ ዝገርም ኮይኑ ዘንቤተይ። እንታይ እዩ እዚ? ዋ፣ ንካ። ማርያም፣ ዋ። ዋ፣ እቲ ኮንኪ ማንም ከምዚ ኢልና ይፈልጥ ሽሮ። ኩለን የነ ኦይ ኢለን ንኸዳ ብጣዕሚ ኣቲ ምሕስስ ኣኒ ቤዛ። ዋ፣ ኣሕዋት፣ ቪድዮ ምርናዩ እዩ። ብምቕጻል እዛ ሜክኣፕ እተሰርሐት ሓፍትና ሲ፣ ኣነ ሰይጣን ርኢ ይፈልጥ ድያ ክትብል ባዕላ ብገዛእ መስትያታ ሰሪኣቶ። እሺ ኣሕዋት፣ እስካብ ምቕጻል ድማ ናብ ወጻኢ ክትኸዱ ደሊኹም ሲ ኣቱም ንዘይቀንዐኩም ምኽንያቱ እንታይ ምዃኑ እሱ ንስማዕ። ናብ ወጻኢ ፕሮሰስ ትገብሩ ሰባት ብዙሕ ግዜ ይድንጉየኩም እሞ ከም ምኽንያት ዝቕመጥ ግን ብዙሕ ሰብ እኮ እዩ ሰሚዑ ኮይኑ ብዙሕ ሰብ ተተናጊርካስ ኣይሰልጥ ኢሉ ይስማዕ። ግን ከምኡ ይኾነ ደቂ ዓበይቲ እግዚኣብሄር ስለ ለይፈቐዶ እቶም ኤምባሲ ከም ናይ ዓድና ድኹም ዝኾነ ምሕደራ ስለ ለይብሎም እዩ፣ ብህዝቦም ስለ ዝጭነቑ እዩ፣ ኣጻርዮም ክሰድኹም ስለ ዝደለዩ ጥራሕ እዩ። ብሰብ ተለይ ተናጊርኩም ካብ ዝሰልጠኩም ንላዕሊ ትረኽቦ ችግር ይበዝሕ። ምስ ሰብ ለይተማኸረ ዝኸዱ ርኢና ኢና። ኣነ ሕዚ ታይላንድ ንስራሕ ንግዲ እምበይ ቀዋሚ ስራሕ ዝኽየድ ምዃኑ ማይናማር ብልኣተዮ እየ ፈሊጠ። እቶም ተተሓዙ ኣሕዋትና ካብ ታይላንድ ኤርፖርት ጨውዮም ወሲዶም ናብ ማይናማር፣ ያው ብድንበር ስለ ልጋነያ ምስ ቻይና ምስ ታይላንድ ስለ ትጋነ ማይናማር ወሲዶም ጨውዮም ኣሳቕዮምዎም ሰሚዕና ርኢና። ከምዚ ዓይነት ችግር ከይገጥመኩም እንድያ ምስ ሰብ ኣማኽሩ፣ ኣዋግዑ። እሺ ኣሕዋት፣ ቪድዮ ምዝረናዮ እዩ ማለት ንሰብ ከይተናገርካ ምኻድ እዩ ጽቡቕ ገለ መለ ኢልኩም ንትሓስቡ ሰባት ሲ እቲ ዘይምዝራብኩምስ ካብቲ ጥቕሙ እቲ ጉድኣቱ ከም ዝገድድ እዩ ዝዛረብ ዘሎ። እስቲ እዛ ምኽሪ ተጠቐሙላ። ንቐጽል። ኣሕዋት፣ ኣነ ኣይኮንኩን ራእዩ ባዕሉ እዩ። ኣታ ደግ። ብጣዕሚ ዘሕዝን እዩ። ኣነ ሻዕብያ እየ እንዳበለ እዩ ዝቕጥቅጦ ነዚ ወዲ። እዚ ኢቱ እንዶ ሽርሙጣ ራእይዎ። ሕጂ እኮ ሕጂ እኮ ወደ ሓርመን ዮሚ እዚ እዩ። እቶም ደቂ ከልቢ ሻዕብያ ክበሃል። ኣበይ እሞ ቴሌፎን ድሕሪ ሰብ ተዘረክብ። ኣነ ሻዕብያ በሃል እንዳበለ እዩ ዝገብሮ ዘሎ እዚ ኩሉ። ኢሱ ሻዕብያ ኢሉ እዩ እውን ኣብ እቲ ቲክቶክ ዝነጥፍ። እዎ ማለት ሻዕብያ ንገዛእ ሓዉ ዝቕጥቅጥ፣ ንሕብረተሰቡ ዘባኽን ዘጽንት፣ ኣዲኡ እውን ከምዚ ናትካ እውን፣ በቃ ንስድራይ እውን ይቐትሎም እየ እንድሕር ንኢሳያስ ተቃዊሞም ገለ ስለ ዝበልካ፣ እሱ ናይ ሻዕብያ ጠባይ እዩ። ሻዕብያ እኮ እዩ። እዚ ንስኹም ትገብርዎ ዘለኹም ክልቲኹም እኮ ከም ኤርትራውያን ውጽኢት ናይ ሻዕብያ እዩ። ምኽንያቱ ኣቦታትና ካባና ፈልዩ እዩ ዕቢና ሻዕብያ። ኣቦታት ከም ዘይህልዉና ገይሩ። ኣቦታትና ኣብ ፈቐዶ ሩባታትን ኣብ ፈቐዶ ዓድታትን ኣስፊሩ ምስ ኣዴታትና ከም ንዓቢ ገይሩ ከም መንእሰያት ከኣ ብፍላይ እቶም ደቂ ተባዕትዮ ኣዝዩ ብስድነት ዘለዎ እዩ ዓብዩ መብዛሕትኡ። ስምዕኒ፣ ካልኣይ መዓልቲ ኣብ ጸጉሪ ዕቁ። ከምኡ ጌርኪ ትዛረቢ ንስኺ። ስደዳ እንዳ፣ እንታይ ኢኺ ተምጽእ? ስደዳ፣ ንዓይ ድዩ? ኣታ ከዳን ደስ ሓውን ኢድካ ዊጢ ተብለኒ። ምስኣ ዘባእሰ እስኺ ዲኺ ባእሲ ደሊ? ኣነ ኢደ ንዓይ ኢድኪ ዊጢ ተብለይ፣ ምሽ ዶ? ትዲ? ስምዒ። ረሳሕ። እንታይ እስኺ እንታይ ክትገብሪ ኣለኺ? ክላ ስደደኒ። ርሓቂ ካብ ጥቓና። ዋ፣ ሊሊ። እንታይ ክትኾን ኣለኺ? ኣተይ ኣይትንከኒ ኢለካ ዶ? ኣይትንከኒ። ተረጋግዒ ሽዶ። እንታይ ክትገብሪ ኣለኺ? ኣይትንከኒ ጨፍ። በቃ ከይትቐርብና ሽዶ። ጥዕይቲ ድያ? ንምንታይ ኢኺ ጫፍ ናትበጽሒ? ክትጸፍዕያ ጭራሽ? ኣይትንከእኒ። ምጸፋዕኩ ነይረ፣ ካሊእ ምገበርኩ ነይረ። እሺ፣ ግን ኣይትንከእኒ። ከመይ ኢልኪ ትነኽእያ ንኣ? ንምንታይ ትነኽእያ? ንምንታይ ትነኽእያ? ገና ጫፋ ከይትበጽሒ። ጸፋዕየ እንታይ ክተምጽእ ከም ዝኾንካ ከርእየካ። ግደፍ። ችግር የብሉን። ግደፋ እንዶ ትገብሮ ታዲያ ይረኣዮ። እንታይ ወይ ትለኽ ንዕ እንዶ ተኣሰ ባእሲ ድዩ ደሊኺ? እቲ ሰብ እኮ ክደልዮ እምበር ኣነ ኣይኮንኩን ደለዮ። በቃ ኣይትሓዝላ፣ ችግር የብሉን። ኣነ ኢደ ኣይረስሕን እምበር ኣይነክዕን ኣነ። ተረጋግዒ እስኺ። ኣይነክዕን። እታ ክትገርዳ ኢድኪ ንዋይ ተወጣውጥ ኣለኺ። ግደፍያ፣ እስኺ ተረግዒ። ካሊእ ምገበርኩ ክሽዳ። ኣታ ክላይ ኣይትቕረኒ ኢለካ። ኣይትቕረኒ። ኣይሰምዕን ዲኺ? ኢሉ እንዶ ናብ ሰበይትኻ ተለጥፍ። እንታይ ንዓይ ዘቕርብ? ከይትቐርብኒ። ኣብኡ ኮይንኪ ተዛረቢ። ሕዚ እውን ከጠንቅቕ። ሕዚ እውን ተጠንቀቂ። ሊሊ፣ ስነ ስርዓት ግበሪ። ስነ ስርዓት ምሳይ ከላ እስኺ ትጸፍዕያ? ምጸፋዕኩ መጋጨኹ። ትርእያ ትደፍአኒ ኣላ። እንታይ ኢኺ ክትገብሪ ንዓይ ደፊእኺ እስኺ? ኣይትንከእኒ እኮ ኢለካ። ክላይ። ሊሊ፣ ዓቕለይ ተወድእኒ። ጸጉረይ ገለ ከይትነኽእኒ ካብ ሕዚ ክላ። ሓፍተይ፣ ግደፊ። ክላ። ዓቕለይ ከይተወድእኒ ግደፊ። ግደፊ። ክላ ስደደኒ። እምቢ። ድሕሪ እዚ ማለት እዩ፣ ኣብ ጥቓና ማለት እዩ፣ ኣብ ጫፍና ከይትበጽሕና። ጫፍ ከይትበጽሕ፣ ኣነ ጫፍ በጺሐ ይፈልጥ። ወይ ጉድ፣ እዛ ቆልዓ ዓቕለይ ክትወድአኒ እያ። ካብ ብሕዚ ከዓ ስምዕኒ፣ ኢድኪ ከምዚ ጌርኪ ተወጣዊጥክለይ ናብ ካልእ ነገር ክትኣትዊ። ሕጂ እውን ኣብ ጸግዖ ከይትቀርቢ። ደቂ ዓደይ፣ ደቂ ዓደይ፣ ኣኽ፣ ጸጉረይ ትሪኦሞ ዶ? ተቆኒነ ገለ፣ ገለ፣ ገለ። ግና ኣብዚኦም ጸዓዱ ክኸይድ ገለ፣ ፈቲናዮ ጨጉርኻ፣ እውይ ክትጽብቕ፣ መቆኒኑልካ፣ ገለ፣ ገለ ይብሉ። ግና ናብ ማማ እየ ክኸይድ ከለኹ፣ እዚኣ ማማ ዝወለደትኒ ንዓይ፣ ወደይ ኣይትመስልን ኢላትኒ። ወደይ ኣይትመስልን፣ ወደይ ዝቑነን ወደይ ኣይኮነን ትብል። ጉዕመሽ ድየ ወሊደ ኢላትኒ። ጉዕመሽ መስል ኣነስ ሓቂ ሓቂ በሉ። ጉዕመሽ መስል ማማ ዝበለቶ ሓቂ ይኸውን ድያ ይኾን ራእዩ። ጉዕመሽ መስል ኣነ? ትመስል። ተመሲለ በሉኒ ሓቂ። ትመስል ኢኻ። ግና ማማ ዝሓሰበቶ ኣነ ጌጋ መስለኒ። ዝሓወይ፣ ማማ መቸም ኣይትጋገይን እኮ እያ። እስኻሲ ጉዕምሽ ኣይኮነን፣ ወይዘሮ ጉዕምሽ ኢኻ መሲልካ ዘለኻ። እዚ ግደፎ እሞ እዚ፣ ፍትሕያ፣ ፍትሕያ እዛ ትቆንኻ ኣለኻ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።